مقتال استنفاسي أيكونن كاب تبو قبري لاعل انتا تنببال محرتك زبلتلو محرتك بزي حلي النغو هو ساويس كم معلتي نمعلتي بويه زملالي محرتك محرتك بهيوه يمبرن قلتوك بالدين اتيناتك محرد عادي لك غطير زبز حالي وهاد قينا غيك الكون يحاترني قالان كزمرك وديس تمسكنك بي تمسكنك بال تمسكنك تمسكن تمسكنك تمسكن تمسكنك بال قلتوك بالدين الديناتك محرد عادي لك غطير زبز حالي وهاد قينا غيك الكون يحاسرني قالان يزمرك وديس تمسكنك بال تمسكنك بال تمسكنك تمسكنك تمسكن تمسكنك تمسكن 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 تمسكنك تمسكنك هاليلويا زيك مسغانا انت يالونا سلايت زي ودا محرتك هاليلويا هاليلويا مسترنايدو مبالي مغتال استنفاسي ايكونن كاتبو قبري لاعن تحت مبالي محرتك بزي حلي النبو هو ساويس أم معلتين معلتين بويه استرنايدو ببالي نغتال استنفاسي ايكونن كاتبو قبري لاعلن تحت ببالي
محرتك بزيحلي إنه هو سويس معتين معتين بويت زمبراليس محرتك محرتك بهيوت ينبرن اللون محرتك هاليلويا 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 بزحي محرت كانوا يكوني بهوات زنبيرني زلو لعلي مريد الأيوب عالت مدرك وحدي قلتو بزحي محرت كانوا يكوني بهوات زنبيرني زلو لعلي مريد الأيوب عالت مدرك وحدي قلتو بيك السيبانية عبدك عامل عبيك ينبرين زين عليك محرك سهل خان نروعد بيك السيبانية عبدك عامل عبيك ينبرين زين عليك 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 بزحي محرت كان يكونين بهوات زنبيرني زلو لعلي مريد الأيوب عالت مدرك وزي قلتو بزحي محرت كان يكونين بهوات زنبيرني زلو لعلي مريد الأيوب عالت مدرك وزي قلتو محرتك صادقان يوعد بيك السيبانية عبدك عامل عقيل ينبرين زين عليك محرتك صادقان يوعد بيك السيبانية عبدك عامل عقيل ينبرين زين عليك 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 محرتك محرتك بهيوت ينبرن اللون محرتك بهيوت ينبرن اللون محرتك هاليلويا
قطر زبزح الليلوهات عانى يحاطرني قالات زمرك وديس تمسكنك قلتوك بالدين اتينات كامحنك عليلك قطر سبزح الليلوهات ينا خيك الكون يحاطرني قالات زمرك وديس تمسكنك تمسكنك قلتوك بالدين اتينات كامحنك عليلك قطر سبز عن ليلوها هنا خيق الكون يحاطرني قالات بزمرك وديس تمسكنك تمسكن تمسكنك تمسكنك تمسكن تمسكنك كبرن علتان زبويتا هاليلويا بجاكا مسكانا مونتا يالونا تمسكنك بيل تمسكنك بيل هاليلويا محرتو لو هاتو كاب هيوت يبلت يوم يبل هاليلويا محرتو نزل عالم يزنبر هاليلويا نايدوم بالنا حاجات متأثر للون يكونس دوم مبالنا محرتيو مئتانا موتانا محرتيو بيوت مهلاونا ونمحرتيو هاليلويا محرتو نزل ألم سلزنبر هاليلويا كبرن عدتان زي يسوس هاليلويا هاليلويا كله هاليلويا تمرت نسخايلنا خنزمرو لينا كله يسوس تبلت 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 كاف كله السخا تمرت كابالافات كابوزحات كاباشحات نسخات تمرت فتوين نسخات تمرت هاليلويا مريتنا كاينا كاب كله تمرت إخان نسخة كنملغا كاينا هاليلويا هاليلويا مالتي كوينم لخكا مالتي كوينم لخكا زملغك مالتي زملغك ملو زمني أملغك زيكوان يا وحيدك ملو هيوتي أملغك زيكوان يا وحيدك وحيدك نسخة أزوك وحيدك هاليلويا هاليلويا هاليلويا
ኢየሱስ ትበልጥ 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 ካብ ኩሉ ንስኻ ትብረት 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 ካብ ኩሉ ኢየሱስ ትበልጥ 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 ካብ ኩሉ ንስኻ ትብረት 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 ማለተይ ኮይነ ምልኸካ ማለተይ ኮይነ ምልኸካ ማለተይ ዘምልኸካ ማለተይ ዘምልኸካ ምሉእ ዘመነይ ኣምልኸካ እዚ እኳ ንኣኻ ውሒዱካ ምሉእ ህይወተይ ኣምልኸካ እዚ እኳ ንኣኻ ውሒዱካ ምሉእ ዘመነይ ኣምልኸካ እዚ እኳ ንኣኻ ውሒዱካ ምሉእ ህይወተይ ኣምልኸካ እዚ እኳ ንኣኻ ውሒዱካ ምሉእ ዘመነይ ኣምልኸካ ምሉእ ዘመነይ ኣምልኸካ እዚ እኳ ንኣኻ ውሒዱካ እዚ እኳ ንኣኻ ውሒዱካ ሃሌሉያ ሃሌሉያ ይግባእካዩ ይግባእካዩ ፍትወይ ኣብ 10,000 ጻዕዳን ቀይሕን ኣዚኻ ትምረት ከማኻ ዝበለ ፈታዊ ፍጹም የለን ንልቢ ዘዕርፍ ኢየሱሰይ ኣነ ናትካየ ንስኻ ውናተይኻ ንኣኻ ምርካበይ ኣነ ትዕድልትዩ ክነብር ምሳኻ ኣቤት ትዕድልቲ ኣቤት ትዕድልቲ ንዓኻ ረኺበ ዓሪፈ ብሓቂ ኣቤት ትዕድልቲ ኣቤት ትዕድልቲ ንዓኻ ረኺበ ዓጊበ ብሓቂ ዓሪፈ ብሓቂ ዓሪፈ ብሓቂ ዓጊበ ብሓቂ ዓጊበ ዓሪፈ ዓሪፈ ብሓቂ ዓሪፈ ብሓቂ ዓጊበ ብሓቂ ዓጊበ ብሓቂ ሃሌሉያ ሃሌሉያ ገጽካ ከም ተንጸባርቕ ፀሓይ ናይ ሓጎስ ጽጋብ ኣለዎ ሪኻዮ መመሊሱ ሓድሽ ዘይትገብ ፍጹም ዘይምኖ እቲ ቓልካ ካብ መዓር ወለላ ይጥዕም ኣለዎ ሓለፋ ኩልንትናኻ ግሩም ኢኻ ፍትዊ በይንኻ ኢኻ መስለካ ዘይብልካ ኣቤት ከማኻ ኣቤት ከማኻ ዝበለ ይርከብን ኣሎካ ሓለፋ ኣቤት ከማኻ ኣቤት ከማኻ ዝበለ ይርከብን ኣሎካ ሓለፋ ኣሎካ ሓለፋ ኣሎ
ألوك حلفا ألوك حلفا ألوك حلفا كما خير كبير ألوك حلفا مالتي كوينة بغكا مالتي كوينة بغكا مالتي يهزم لغكا مالتي يهزم لغكا منو زمني أبلغكا ازيك والعه وهيلوكا منو هيوتك أبلغكا ازيك والعه وهيلوكا منو زمني أبلغكا منو زمن بجمشبات هاليلويا ازيك والعه وهيلوكا ازيك والعه وهيلوكا ملو زمن أملكا ملو زمن أملكا إزيقانيا وهيلوكا إزيقانيا وهيلوكا بكل انتناي أملكا بكل انتناي أملكا هاليلويا هاليلويا يسوس تبلت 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 أبولو نسخة تمرت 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 مالتي كوينة بغكا زيقانيا وهيلوكا منو هيوتك أبلغكا زيقانيا وهيلوكا هاليلويا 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 كبروا قلنا هاليلويا نقبلك هالونا نملكك هالونا هاليلويا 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 سلازق باكا هاليلويا نملكك سلازق باكا نملكك هالونا باكايو هاليلويا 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 التعابي أملاك عابي خسخا عداوي العلم أنا بارغك التعابي أملاك عابي خسخا عداوي العلم أنا بارغك
عبي خاصها عداوي علي أنا بارك عتعابي أملاك عبي خاصها عداوي علي أنا بارك كبر الليل كبر الليل الصغار نقص الليل نقص الليل بينه كبر الليل كبر الليل كبر الليل الصغار نقص الليل نقص الليل هاليلويا بينو يخبر في وطنا بينو ينقص هاليلويا كبروا قولون እግዚአብሔር ይሁን هاليلويا هاليلويا كبرنا أملاخنا يخونو እግዚአብሔር ይመስገን በዛ አምላክ ዚባ ህዝቦሎ ሕጁን አይንደክምኒና ናምላክ ክብር ሃቦ ሃሌሉያ አምላክና እሙኒ ገና ድማ ከረስርሰና አሜን ገና ክፍውሰና አሜን ገና ኃይልና ክሕድሰ አሜን ክብርና አምላክ ይኹኖ እግዚአብሔር ይባርኩ ሓውና መዛምራን ከ እግዚአብሔር ይባርኩም ብመንፈሱ ጎይታ ይባርከናሎ ክብርና ስም ይኹን እስኪና አምላክ ክብርና ሃቦ كنملخ صنحنا أملاخ استمسكنا يكون زمارنا أف سمايات يسمع له أملاخك وغيري ونفس وكفنا خم زارب أمنت علوني كم زنا عايز تنكفن زوله ما تشان كم تنكفو أمنت علوني هاي ترى ترني آمين كبرنا أملاخ يكونه جد ما قدوس قالوا خنص بينا نجابير قال أبوخ زاربنا يبعلوا بقالو بباريو خزارب كله نسي زارب زله تقالي زمهرنا دل آمين قال እግዚአብሔር حدا حاوي وي حدا قلقال وي حدا باستر كمهرنا خلو بزي انتاي زمهرنا دلو نا እግዚአብሔር قالي هياو قالي زلوت قال زغير قال آمين كما آميننا نتقال كنصابابينا باستر كيرنا بز خمتيو قال እግዚአብሔር ككافلنا كبرنا أملاخ يخون أنا خبرنا أملاخ يخون እግዚአብሔር ይመስገን እስኪ ሓንሳተ ሲኢናን መዘምራን ከንባርኾም ኢና ኣብ ነገራት ኩሉ ክቐንዖም ኣብ ነገራት ኩሉ ክሰልጦም ኣገልግሎቶም ኩሉ እግዚአብሔር ክባርኽ እዚ ፈውሲ እዩ እግዚአብሔር ይመስገን እስኪ ንባርኾም እስኪ ባርኾም እግዚአብሔር ይመስገን ከምቲ ኩሉ ግዜ ዝዛረቡ መንእሰያት እዮም መብዛሕቶም ክልተ ሰለስተ ነገራት እናካወኑ ዘገልግሉ ዘለው ሰባት እዮም بتحدي مهارو بتحدي سرح بتحدي يقلقلو እግዚአብሔር ይባርኩም እስክፈልዎም እግዚአብሔር ይመስገን ጸጋ ይብዛልኩም እዚ መንፈስ እዚ እግዚአብሔር ይመስገን ማእኸልና ሁሉ እግዚአብሔር ይመስገን ንባርኩም እስኪ ነገራትኩም ሁሉ እግዚአብሔር ይቅናዓልኩም እግዚአብሔር ይስልጠልኩም ፍሽኽ ይበልኩም እግዚአብሔር ጽቡቕ ነገራት እግዚአብሔር አቤትኩም ኣብ ህይወትኩም ኣብ ናብራኩም ኣብ ጉዕዞኩም እግዚአብሔር አእዳውን ጽቡቕ ነገራት አባኹም ይዘርጋህ بشم يسوع كريستوس بروخات كونيلنا نبارككم علونا نجارات يقنعكم نسلتكم نبلالون مزامور كاوشتكم يدفع نبلالون الليلتا كاوشتكم يدفع نبلالون أخيباكم من أجلجلوتكم من حبرتكم من كل بشم يسوع كريستوس تبارك يكون نبلالون بيسوع كريستوس شم أم منفس أملاخ نسوركم علونا يا أبي أملاخي تمسكنك بقولتنا مدحنينا بيسوع كريستوس شم آمين كبرنا أملاخ يخون كوب كنبلينا أمزي عن توي إنجنير حوي زولوز نبرة جيزينا متان كنت كملو بزعبا أملوخو إنا خنرئي
ክብርና ኣምላኽ ይኹን ናይሎም መዓልቲ ኣርእስተይ ውሁድ ኣምልኾ ዝብል እዩ ታቃል ውሁድ ትብል ዓላማ መጀመርታ እሞ ክነግረኩም እንታይ እቲ ውሁድ ትብል ቃል ዝመረጽ ኩሉ ናቲ ኢንቴግሪቲ ዝብል እንዲሁ ሃርሞኒ ማለት እዩ ወይ ድማኒ ምንባብ ደለዎ ማለት እዩ ለምሳሌ መዘምራን ክዝምሩ ከለው እንተዳሪኢኹሞም ዜማን ሙዚቃን ወይ ድማ ቃላት ናይ መዝሙርን እቲ እንታይ ድበሃልን ሜጀርን በበይኑ እንተትኸውን ከመይ ምተሰማዓኩም ኣይመምለኽናን ምሽ ሓቂ ጣዕሚ የብሉን ሓቂ ስለዚ እቲ ውህደት ግን እቲ ሃርሞኒ ግን እንታይ ይፈጢሩ እንተዳኢልና ግን ብፍላይ ምስ ስምረት ናይ እግዚኣብሔርን ምስ ናይ መንፈስ ቅዱስ ምትንካፍን ተወሲኽዎ ኣብ ውሽጥና ዝስማዓና ጠሊ ናይ እግዚኣብሔር ኮይኑ ምክንያቱ ብደይ ኢንተራፕሽን ወይ ድማ ብዘይ ዝኾነ ምኩልላፍ ንኣምላኽ ከነምልኾ ከነመስግኖ ስለ ዝኽኣልና ማለት እዩ ውሁድ ኣምልኾ ክንብል ከለና ከዓ ኣምላኽ ኣብ ህይወትና ከዓኒ ካባና ዝፅበዮ ነገራት እንተዳሃልዩ ከዓ ውሁድ ኣምልኾ እዩ እጅቲ እቲ ኢንቴግሪቲ ዝብል ሓሳባት ኣብ ትግርኛ ቃል ብቃሉ ክስታ ክገብሮ ከሎ ንጹህ ዝብል ሓሳባት እዩ ድጥቀመሉ ግን እቲ ውሁድ ድብል ተጠቂመሉ ደለኹ ብፍላይ ኣብቲ ካልኣይ ሓሳቡ ነታ ኢንቴግሪቲ ትብል ክስታ ክገብራ ከሎ the state of being whole and undivided ድብል ሓሳባት ኣለዋ እንታይ ማለት ተዳኢልና ሙሉእ ዘይተመቕለ ወይ ድማ ዘይተኸፋፈለ ንሓድሕዱ እንታይ ዘለዎ ውህደት ዘለዎ ዝገልጽ ሓሳባት እዩ ማለት እዩ ስለዚ ንዓኣ ኤታ ውሁድ ትብል ተጠቂመላ ደለኹ ማለት እዩ ናብቲ ውሁድ ዝኾነ ኣምልኾ ኣምላኽ ከምኡ ከም ድደሊ ዝርዝር ቅድሚ ምእታወይ መጀመርታ ብዛዕባ ኣምልኾ ዝብል ሓሳባት ክንርኢ ጽቡቕ እዩ ኣምልኾ ማለት እንታይ ማለት እዩ ዝብል ሓሳባት ንእሽተይ ንዕኡ ክንርኢ እሞ ብድሕሪኡ ሽዕኡ ካብኡ መበገሲ ብምውሳድ እቲ ውሁድ ኣምልኾ እንብሎ ደለና እንታይ ማለትና እዩ ክገልጸልኩም ክፍትን እየ ማለት እዩ እዚ ኣምልኾ ዝብል ቃል እቲ ወርሽፕ ኢልና ንዛረቦ ምክንያቱ ሎም መዓልቲ ካብቲ ሓደ ክንዕደም እንከለና ወይ ድማ ክንፅዋዕ እንከለና መዘምራን ወይ ድማ ማሕበር ኣምላኽ ዝዓደመትና እንታይ እንተዳኢልና ወርሽፕ ታይም ስለ ዘሎ ይሓቂ ምሽ ናይ ኣምልኾ እዋን ወይ ድማ ንኣምላኽ ብኣምልኾ እንገልጸሉ ወይ ድማ እንዝምረሉ እዋን ስለ ዝኾነ ስለዚ እቲ ኣምልኾ እቲ ኣብናትና ኣምልኾ ዝብል ቃል ኣብ ትግርኛና ምስጋና ውዳሴ ዝብል ቃል ተጠቂሙሉ ኣብ ገሊኡ ከዓ እግዚኣብሔር ባርኽዎ ድብል እውን ብብራኽ ድብል ቃል እውን ተጠቂሙሉ ኣብ ትግርኛና ብዙሕ ቃላት ኣለዎ ኣብ ናይ እንግሊዝኛ ክንሪኦ ከለና ንኩሉ እቲ ፕሬይዝ ዝብል ነገራት እዩ ዝጥቀመሉ ማለት እዩ ነቲ ወርሺፕ ዝብል ሓሳባት ማለት እዩ ናትና ግን ነቲ ውዳሴ ነቲ ምስጋና ነቲ ንእግዚኣብሔር ባርኽዎ ወይ ድማ ምብራኽ ዝብል ነገራት እውን ንዕኡ ኣብቲ ወርሺፕ ዝብል ወይ ድማ ኣብቲ ኣምልኾ ዝብል ቃል ኣብኡ እዩ ተጠቕሊሉ ደሎ ስለዚ ኣብቲ መበቆል ቃሉ ኣብቲ ናይ ትግርኛ ኣብቲ ናይ ቋንቋ ፅርኢ ክንሪኦ ከለና ኣብ ሓሙሽተ ከፋፊሎም ኣስፊሮም ኣለዉ ግን ንዓና መታን ክጥዕመና ምዝ ውሁድ ኣምልኾ ዝብል ሓሳባት መታን ክጥዕመና ግን ሰለስተ ሓሳባት ጥራሕ ካብኡ ወሲደ ኣለኹ ማለት እዩ እቲ ቀዳማይ ኣምልኾ ዝብል እንታይ እንተዳኢልና እቲ ፕሮስካኒዮ ዝብል ቃል ወይ ድማ ብክልተ ቋንቋ ናይ ፅርኢ ወይ ድማ ቃላት ናይ ፅርኢ ዝቆመ ፕሮ ኤንድ ስካኒዮ ዝብል ሓሳባት ንሱ እንታይ እንተዳኢልና እዚ ንባ ምስጋድ ወይ ድማኒ ምስላም ዝብል ትርጉም ኣለዎ ማለት እዩ ኣብ መጽሓፍ ቅዱስና ብፍላይ ኣብ ማቴዎስ ምዕራፍ 4 ፍቅዲ 10 ተዳሪእናዮ ሰይጣን ንጎይታ ኢየሱስ ክርስቶስ እንተደኣ ሰጊድ ካለይ ዝብል ሓሳባት ተጠቂሙሉ ደሎ እዚ ስግደት ድብል እቲ ፕሮስካኒዮ ዝብል ቃል ተጠቂሞምሉ ኣለዉ እቲ ካልኣይ ድማ ወንጌል ዮሐንስ እንተዳሪእና 4 ምዕራፍ ፍቅዲ 24 ምስታ ሳምራዊ ሰበይቲ ክዘራረብ እንከሎ ዝተጠቀመሉ ንሕና ኣብዚ ኢና ንሰግድ ንስኻትኩም ግና ኣብ ኢየሩሳሌም እዩ ዝስገድ ትብሉ ድብል ቃል ኣብኡ ተጠቂሞምሉ ደለዉ እዚ እቲ ፕሮስካኒዮ ዝብል ቃል እዩ ስለዚ ምስጋድ ወይ ድማ ምስላም ንምሳሌ ካብዚ ዝመፃናዮ ቤተ እምነት እቲ ምስላም ድብል ምስ ወርኤቨር ዝተተሓሓዘ ነገራት ሃገር ሰላም ሩዲ እዩ
ዝተተሓሓዘ ነገራት ንሱ ካብኡ ይመጽዩ እቲ ምስላም ድበሃል ነገራት ማለት እዩ ምስቲ ፕሮስካኒዮ ዝብል ወይ ድማ እቲ ምስጋድ ድብል ማለት ሳልሳይ ኣብ ካልኣይ ቆሮንጦስ ኣብ ቀዳማይ ቆሮንጦስ ምዕራፍ 14 ፍቕዲ 25 ተዳሪናዮ ብዛዕባ ትንቢት ክዛረብ እንከሎ እቲ ዝንበይ ጋሻ ሰብ እንድሕር መጽዩ ኣብቲ ማእኸል ሞኸዓ ናይ ልቡ ነገራት እንተዳ ነጊርዎሲ ሰጊዱ ዶ ንኣምላኽ ክብሪ ኣይህብን ኢሉ ተጠቂምዎ ደሎ ትስግደት ድብል ሓሳባት ንዕኡ ተጠቂሞምሉ ኣሎ ማለት እዩ ፕሮስካኒዮ ዝብል ሓሳባት ማለት እዩ ስለዚ ኣምልኾ ኢልና ክንሓስብ እንከለና ባይዘወይ እቲ ትክክለኛ ዝኾነ ኣምልኾ ናይ መንፈስ ኣምላኽ ስምረት ዘለዎ ጽቡቕ ዝኾነ ውህደት ዘለዎ ንባዕሉ ኣብቲ ሓደ ክፋል መዝሙር ዝበሃል ነገራት እንተዳሪኢናዮ ናብዚ ደረጃ እዚ ከብፅሓና ክኽእል ኣለዎ ማለት እዩ ናብ ምስጋድ ድበሃል ከብፅሓና ክኽእል ኣለዎ ማለት እዩ ናብኡ ደረጃ እንተዳ ዘየብፅሕና ዕቤት እግዚኣብሔር ብምርኣይ ክብሪ ናይ እግዚኣብሔር ብምርኣይ ማለሲ ውሽጥና ተተንኪፉ ናብዚ ደረጃ እዚ እንተዳ ዘይበፅሕና ናብቲ ኣልቲሜት ናይ ኣምልኾ ድበሃል ነገራት ከይንበፅሕ ንኽእል ኢና ማለት እዩ ስለዚ እዚ እቲ ኣኽብሮት ዝብል ሓሳባት ዘለዎ ማለት እዩ እቲ ካልኣይ ከዓኒ እቲ ሰባማይ ዝብል ንሱ ከዓ እንታይ ማለት እዩ እንተዳ ኢልና ረቨር ዝብል ካብዚ ረቨረንድ ዝብል ሓሳባት ዘለዎ ኣድናቆት ፍርሓት ዝተሓወሶ ስምዒትን ኣኽብሮትን ማለት እዩ እዚ ከዓ እንታይ ማለት እንተዳ ኢልና ሰባማያ ዝበሃል ንኣምላኽ ወይ ድማ ንድኾነ ኣካል እቲ ኣኽብሮትካ እትገልጸሉ ነገራት እዩ እዚ ገለ ጥምረት ኣለዎ እቲ ጥምረቱ እንታይ እንተዳ ኢልና ኣድናቆት ኣለዎ ፍርሓት ኣለዎ ፍርሓትን ኣድንቆን ዝተሓወሶ እንታይ ከዓ እንተዳ ኢልና ስምዒትካ ትገልጸሉ ስቴት እዩ ማለት ወይ ድማ ደረጃ እዩ ኣምልኾ ንሓደ ሰብ ተኽብሮ እንተዳ ኮንካ ብፍላይ ከዓኒ ድኾነ ነገራት እንተዳ ሃልይዎ እቲ ከተኽብሮ ዝገብረካ ነገር እንታይ እዩ እንተዳ ኢልና ሓደ ነገራት ክህልዎ ክኽእል ኣለዎ እቲ ድህልዎ ከዓ እንታይ እንተዳ ኢልና ከዓኒ ካባኻ ንላዕሊ ንዓኻ ዘይብልካ ነገራት ክህልዎ ክኽእል ኣለዎ ኣይመስለኩምን مش مصحف قدوس كزارب كله كم يدلو بزلو سجا كم سعري يلو مش حكي شعوق زارب كله انتهى يلو مش زارب يعني يره بزلو كبرو دما كم عمبات سعري يلو حكي بزلو انتهى كبرو إذا سجا زسي انتهى لو انت رأينا كبر اللو كبر ما انتهى انت رأينا عم مدري سب كنبرن كله بخبري سب كابسب انتهى كبري يبلالج تدبلالج قالوا بمتاعي بتحستوخو خون خيليو ببوزيشن خون خيليو بفلتات خون خيليو ور ايفر حدا سب جن قال نجارات اندحر حليو انت لو انت دايلنا كبر اللو اتقومو زغبرو زلو انت دايلنا اتي بلچا زلو ابو يقومو دغبرو دلو سلازي نزي سبزي انت كتغبرو تخيلي انت دايلنا تاخبروتك كتغلصلو خلخا تغبرو نجارات انت دايلنا ادناقوت تغلصلو مالت حقي وي دماني نت دلو نجارات ستدنقو لمثالي تحستو زلو اندحر كوينو بعل صقا اندحر كوينو بعل صقا مهانو كابناب كاب كالوت انت يغبرو انت دايلنا كبري كببلوي وي بفلتت وي بمعرك ولا بربخال نجاراتون اندحر الله مالت سلازي تي يزي نجارات اذا انت دايلنا ادناقوتن فرحاتن زتحوسو سمعتن اخبروتن مالت زي اونجيل ماتيوس معرف 15 فقد 9 نزا قال زيا بالوتاوي منجد تطقيم لادلو تمرتن تزازاتن سبنا مهارو نخنتو يملخوني يلو دلو ذا املخو يملخوني دبل نغرات تطقيم لادلو نزا سابوماي دبل قالي تطقيم لادلو مالت سلازي انتي مالتي انت دايلنا اتي ادناقوتسي كاوشتي ايكونن مالت هارموني حجي هارموني نبلو انتي مالت دايلنا وشتن دغن حدا خخون كله مالتي وود نبلو دلنا حجي وود املخو انتي مالت دايلنا بعد وشتخان دغيخان حدا خخون كله او وشتخا دلو نجر كاله بدغيخا كتبلن كتزاربن كلها ازي كلتي انت دايلنا ببيني مالتي سز انت يبولو انت دايلنا وحدت يبولو وحد ايكونن ابز انت يالو انت دايلنا بعد ديفيجنال ديفايدد كوينو لو مالتي لمثالي نزيا مصحف قدسنا كزاربا كله انتي يتقملا مسيلكم غبزنا زبل قال رينا يلنا مش غبز زبل حسابات غبزنا انتي مالتي مسيلكم دغيون وشطون ببينو مالتي بزح غيزي خنقفهم كله
ንፈሪሳውያን ከም ኢሉ ተዛሪቦም አቱም ግቡዛት ኢሎም አሎ ሽዑ ነቲ ቃል ዲፋይን ክገብሮ ከሎ እንተዳሪናዮ ልቁልቃት መቃብር ኢሎም አሎ ሓቀይምሽ ውሽጡኹም ከትርን ካልእ ነገራትን መሊኡ ከሎሲ ብደጊኹም ግና ልቁልቃት መቃብር እንታይ እንተዳይልና መቃብር ሓቀይ ውሽጡ እንታይ ዓስከሬን ግን ብደጊ ይኽትሪኦ ከለኻ ግን ምስተለቕለቐ ግን ጽባቕ ኣለዎ ማለት ስሕበት ኣለዎ ኣብ ውሽጢ መስመጻኻ ግን እንታይ እንተዳይልና ከትርሎ ክፍኣት ኣሎ ሓጢያት ኣሎ በደል ኣሎ ዓመጽ ኣሎ ስለዚ እዚኦም ክዛረቦም ከሎ እንታይ እንተዳይልና ኣብቲ መሪሕነት ክንሪኦም ከለና መራሕቲኦም ናይ ሃይማኖት ሰባት ተባሂሎም እዮም ዝጽውዑ ግና ኸ እንታይ የብሉ እንተዳይልና ህይወቶም ግን ሃርሞኒ የብሉ ውህደት የብሉ ትድገብርዎ ዘበለ ኩሉ መንፈሳዊ ንጥፈታት ወይ ድማ መንፈሳዊ ነገራት ክልቲዩ በበይኑ እዩ በተዛዋር መንገዲ እግርን ኮበሮን በበይኑ ማለት እዩ ምሽሐቀይ ኮበሮ ካልእ ካርም ከሎ እግርኻ ግን ትድዘሎ ካልእ እንድሕር ኮይኑ በበይኑ ማለት ከምኡ ሰባት ኣጋጢሞም ካሎ ኣነ ኣብ ገለ ሰባት ኣጋጢሞም ንሎቢት ዲክስታይ ደይገብሩ እንድሕር ምሳኻ ኣለዉ ዝርጎ ካዮም ባይዘው ማስ ከይረኣኻዮም ከተመለክት ከላለካ እምበር እንተ ደኣ ቢት ደይሕልው እንተ ደኣ ኮይኖም ክስታይ ትኾን ኢኻ ምሽሐቀይ ፈሕብለካ ኢን ባዕልኻ ማለት እዩ ከምዚ ክስታይ እንታይ ማለት በበይኑ ማለት ሃርሞን ዘይኮነ ማለት እዩ ስለዚ እዚ ድዛረቦ ደሎ እምበኣር እዚ ሳቦማይ ዝብል ሓሳባት እምበኣር እንታይ እንተዳኢልና እቲ ኣድናቆት ግን እቲ ኣድናቆቱ እንታይ እንተዳኢልና ናይ ውሽጢ ኣድናቆት እንኮላይ ፍርሃት ዝተሓወሶ ክኸውን እንከሎ እዩ ሕጂ ስለዚ እቲ ኣድናቆት ክትህብ እንከለኻሲ ካብ ውሽጢ እንኮላይ ፍርሃት ስለ ዘለዎ ሓቀኛ እዩ ማለት እዩ ውሽጢኻን ደጌኻን እንታይ ኣለዎ ውህደት ኣለዎ ሕጂ እቲ ውሁድ ድብል ሓሳባት እምበኣር ነዚ ነገራት እዚ ክንጥቀመሉ ስለ ዝደለና እዩ ማለት እዩ ከምዚ ኢሉ ኣሎ ማቴዎስ ወይ ድማ ማርቆስ 7:7 ድማ ንሱ ከዓ በሎም ኣቱም ግቡዛት ነዚያ ሕጂ ተጠቂምላ ደሎ ኣሉታዊ ማለት እዩ ኣቱም ግቡዛት ከምቲ ጽሑፍ እዚ ህዝቢ እዚ ረኣዩ ሕጂ ብኸናፍሩ የኽብረኒ ብልቦም ግና ካባይ ሩሑቃት እዮም ትሪኦ ኣለኹም ብኸናፍሩ እንታይ ይገበረኒ የኽብረኒ ብልቡ ግን ካባይ እንታይ ገይሩ ሩሑቅ እዩ ስለዚ ነዚኣ ክገልጻ ከሎ እንታይ ኢልዋ ሕጂ ግብዝ ኢልዋ ማለት እዩ ሳቦማይ ድብል ከዓ እንታይ ማለት እንተዳኢልናቲ ዓይነት ኣምልኾ ግብዝ ዘይኮነ ኢንተግሬት ዘለዎ ዲቫይድድ ዘይኮነ ናይ ውሽጥን ናይ ደገን ክልቲኡ ውህደት ዘለዎ ማለት እዩ ኣምልኾ እግዚኣብሔር ዝደልዮ እንታይ እንተዳኢልና እምበኣር ውሁድ ዝኾነ ኣምልኾ እዩ ናይ ውሽጥን ናይ ደገን which means ዳሕራይ ክንሪኦ ኢና እቲ ኣድናቆትካ ሓደ ክፋል እዩ መዝሙር ሓደ ክፋል እዩ ብቃላትን ድምፅን ዝተሓወሰ ነገራት ምስ ሙዚቃ ዝተሰነየ ነገራትን ንእግዚኣብሔር እተኽብሮ ወይ ድማ እትብሎ ሓደ ክፋል እዩ እዚ ግን ናበይ ከምፃካ ክኽእል ኣለዎ እንተዳኢልና ካብ ውሽጢ እንተደኣ ኮይኑ እቲ እትብሎ ነገራትን እቲ ኣብ ውሽጢኻ ደሎ ነገራትን እቲ እትረግፆ ወይ ድማ እትኸዶ ነገራትን ናይ ሰለስቲኡ ውህደት ወይ ድማ ትናብራ ናይ ሰለስቲኡ ውህደት እዩ እንታይ ትበሃል እንተዳኢልና ውሁድ ኣምልኾ ዘይተመቕለ ማለት ሃገር ሰላም ሎሚ ኣፋር ኢስሩ I don't know ማዕረኽ እንደ ሓቅነት ኣለዎ ግን ብመዝሙር ኣገልገልቲ ኮይኖም ተፈላጥነት ደለዎም ነቲ መዝሙር ከም ሸውኣብ ጥራሕ ዝጥቀምሉ ከም መናገዲ ዝጥቀምሉ ኣብ ናብራ ግን ፈፂሞም ዘየለው ሰባት ብዙሕ ምስክርነት ኢኻ ትሰምዕ እቲ መዛሙር እኮ ኣብ ገሊኡ ምስ ኣምላኽ ዘይተተሓሓዘ ነገራት እዩ ኣብ ገሊኡ ግን ንኣምላኽ ዕብየት ዝህብ ነገራት እውን ክኸውን ይኽእል እዩ እኮ ኣብ ናብራ መፂኻ ክትዛረብ ከለኻ ግን እንታይ እንተዳኢልና ውህደት የብሉን ትናብራን ትመዝሙርን ክልቲኡ እንታይ አይገብርኒ አይዛመድኒ ስለዚህ ነዛ አምላክ ክሪኦ ከሎ እንታይ ይድብሎ እንተዳኢልና ውሁድ ዝኾነ አምልኾ አይኮነን ይድብሎ ማለት ውሁድ ዝኾነ አምልኾ ኻሊ ነትትብሎ ተአምኖ አብናብራኻ አኹም ትነብር ናይ ሰለስቲኡ ውጽኢት እዩ ውሁድ አምልኾ ኣብ እግዚአብሔር ካ ተቀባልነት ደለው አሜን ክሰማ
دحان كنغرب ثالثاي تلاتشاريو زبل حسابات سوغا انت ايلنا to serve ويدما to render religious service or homage زبل حسابات አለው እንሱ ድማ ፉሊ አኽብሮት ዘለዎ አገልግሎት ወይ ድማኒ ፉሊ አኽብሮት ዘለዎ ግሉጽ ዝኾነ ወይ ድማ ፓብሊክ ዝኾነ አፍልጦ መሃብ እዩ ለስምዕ ማለት እዛ አንታይ ሕጅ መሲልኩም ፍሉጥ እቲ አገልግሎትካ ተአምልኾካ ወርሺፕሲ እንኮላይ ፓብሊክ ሲንታ ያለው እንተ ዳይልና ግሉጽነት አለው ከምኡ ይኻ እንኮላይ ናብራኻ ማለት ሕጂ ነዚ ነገራት እዚ ኢናም ባርቲ ውሁድ አምልኾ እንብሎ ማለት ምስኪ ዜና አንጻር ውሁድ አምልኾ ዘካትቶም ሰለስተ ነገራት ክነግረኩምሞ ዳሕራይ ሽዑኡ በዚያ ንእሽተይ ተዛሪበ ኹዴ መጽሐፍ ቅዱስ ክዛረበና ከሎ ኤፌሶን ቀዳማይ ምዕራፍ ፍቅዲ 5 ከምዚ ኢሉ ተዛሪቡሎ በቲ ፍቁር ብኡ ዝጸገወና ንውዳሴ ክብሪ ጸጋኡ ብፍታው ፍቃዱ በኢየሱስ ክርስቶስ ንርእሱ ውሉድ ክንኮነ ቀደም መደበና እዚኣ ኣብ ኤፌሶን ቀዳማይ ምዕራፍ ንክብሪ ውዳሴኡ ዝብል ሰለስተ ግዜ ጠቂስዋ ከም ደሎ ሓደ ግዜ ትዝክሩ ተዳኸንኩም ኣብ ናይ ታንክስ ጊቪንግ ዝነበረና ምሂርያ ነይረ ተሓደ ብዛዕባ ዘለዓለማዊ ምኽሪ ይዛረብ እዚኣ ታኻልኢቲ ብዛዕባ እስራኤል ይዛረብ ሐዋርያ ጳውሎስ ተዛሪብዋ ደሎ ንሕና ድማ ነቲ ዕድል ርስቲ ብኡ ረኸብናዮ ኢሉ ተዛሪብዋ ደሎ ታሳልሰይቲ ድማ እንኮላይና አሕዛብ በጎይታ በኢየሱስ ክርስቶስ መስአመኑ ብናይ ተስፋ መንፈስ ቅዱስ ተሓቶምኩም መስበለ ንሱ እንታይ ኢሉ ዕርቡን ርስና ንምንታይ ንውዳሴ ክብሩ ኢሉ ተጠቂሙሉ ማለት ስለዚህ እዚኣ ነቲ ዘለዓለማዊ ምኽሪ ትገልጽ ስለ ዝኾነት ኣብዚኣ ክዛረብ እንከሎት ውዳሴ ዝብል ሓሳባት ወይ ድማ ወርሺፕ ዝብል እንታይ ማለት እዩ እንተ ዳይልና ከምዚ እዚኣ ራእይዋ በቲ ፍቁር ብኡ